እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብቲ? ሰዓት 9 ኮይኑ ንሎም ሓሙስ 14 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምሳኹም ዝጸንሕን ዜና ዘቕርብን ሚካኤል ሓድጉ። ፈልማ ግን ብቀንዲ ነጥብታቱ ፍልም። ክንክን ክግበረሎም ዝጸንሑ ሰለስተ ዜጋታት ካብ ኮሮና ቫይረስ ሓውዮም ክፋነዉ እንከለዉ፣ ሓንቲ ዜጋ ድማ ብሞት ተፈልያ። ትሕዝቶ ሃገራዊ ባንክ ደም ንምስሳን ዝካየድ ስራሕ ብንቕሓት ክድፋኣሉ ጻውዒት ቀሪቡ። ነበርቲ ንኡስ ዞባታት ፎርቶ ሳዋን ባረንቱን መደባትኩም ዝመርሖ ከባቢያዊ ጽሬት ብምልኣት ኣተግቢሮም። ኣብ ዜናታት ወጻኢ፣ ላዕለዋይ ልኡኽ ጣሊባን ምስ ሰብ መዚ ቱርኪ ይዝቲ ኣሎ። ኣብ ከተማ ቤይሩት ብዝተወልዐ ዕጥቃዊ ግጭት ሰብኣውን ንዋታውን ክሳራታት ወሪዱ። ሩስያ ንሃገራት ኤውሮጳ ትገብሮ ቀረብ ባህርያዊ ጋዝ ከተዛይዶ ድልውቲ ምህላዋ ኣፍሊጣ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ክፋነዉ እንከለዉ፣ ጓል 65 ዓመት ዜጋ ካብ ዞባ ዓንሰባ ድማ ብሞት ተፈልያ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 6764 በጺሑ ኣሎ። 6676 ካብዚኦም ሓውዮም ዝተፋነዉ፣ 44 ብሞት ዝተፈለዩ፣ 44 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ጥቅምቲ 2021። ናብ ካልእ ዜና ምስ ንሰግር፣ ሕብረተሰብ ሰኣን ደም እትሓልፍ ህይወት ውጹዓት ዜጋታት ንኸይትህሉ ብዝገብሮ ዘሎ ኣበርክቶ፣ ትሕዝቶ ሃገራዊ ባንክ ደም እናሰሰነ እዩ ዝመጽእ ዘሎ። እዚ ዝያዳ ክሕይል ድማ እቲ ጻዕሪ ቀጻሊ እዩ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ፣ ዮናስ ኣብርሃም። ሕብረተሰብ ረብሓታት ልግሲ ደም ተገንዚቡ፣ መደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኣበርክቶ ከዕዝዝ ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ጸዊዑ። ሃገራዊ ባንክ ደም ኣብ መላእ ሃገር ዝርከባ መወከሲ ሆስፒታላት ህይወት ንምድሓን ዘካይድኦ ዕማማት ንምዕዋት ዘቕርብኦ ጠለባት ንምምላእ ሓያል ዕማም የሰላስል ከም ዘሎ ዝጠቐሰ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምውሃድ ዘካይዶ ንጥፈታት ውጽኢታውነቱ ክብ እናበለ ይመጽእ ከም ዘሎ ብምጥቃስ፣ ብዝሓየለ ከም ዝድፈኣሉ ገሊጹ። ደም ስኢኑ ሰብ ክመውት ከሎ፣ ፍጹም ሕልናኻ ኣይቅበሎን እዩ። እዚ ስለ ዝኾነ ኣብዚ ሕጂ እዋን እዚ ናሽናል ብላድ ባንክ ኣብ ጽቡቕ ኩነታት ኣሎ ክንብል ንኽእል። ካብ ዓመት ናብ ዓመት እንዳተመሓየሸ ይኸይድ ኣሎ። ንኣብነት፣ ኣብ 2020 ዝነበረ ካብቲ ዝሓሰብናዮ፣ ንሕና ታርጌት ኢልና ዝሓሰብናዮ፣ ዳርጋ 96 ፐርሰንት ሃሪምና ነርና ክበሃል ይከኣል እዩ። እዚ ኸኣ ካብቲ ዝነበረ ዓመታት ዝሓሸ እዩ። ኣብ ናይ 2021 እንተ ደኣ ርኢና ግን፣ ምናልባት ናይ ዝሓለፈ ሽዱሽተ ወርሒ ኢና እቲ ዳታ ኣኪብናዮ ዘለና። ምስቲ ዝነበረ ወፍሪ ንዞባታት ዘይምኻድ፣ ትምህርቲ ቤታት እውን ብሽፍት እየን ዝሰርሓ ነይረን። ኣብኡ ቁሩብ ሕጽረታት ካብቲ ታርጌትና ውሒዱ ክበሃል ይከኣል። ዝበዝሐ ጠለብ ደም ዝቐርብ ኣብ ግዜ ሕርስን መጥባሕትን፣ ከምኡውን ባህርያውን ሰብ ሰርሖን ሓደጋታት ኣብ ዘጋጥመሉ እዋን ምዃኑ ጠቒሱ ድማ፣ ሚኒስትሪ ጥዕና ጠለባት ሃገራዊ ባንክ ደም ንምምላእ በብእዋኑ ዝገብሮ ዘሎ ወፍሪ ኣብ ዓወት ናይቲ ዝሰላሰል ዘሎ መደባት ዓቢ ኣስተዋጽኦ ከም ዘለዎ ሓቢሩ። ኣብዚ ሕጂ እዋን እዚ ብላድ ባንክ ብትሕዝቶ ኣብ ደሓን ደረጃ ኣሎ ክበሃል ይከኣል እዩ። ኣብ ዝሓለፈ ግዜታት ገለገለ ሕጽረታት የጋጥም ነይሩ እዩ። ብፍሉይ ግን ሕጂ መንግስቲ ይኹን እቲ ሚኒስትሪ ጥዕና ብዝገበሮ ናይ ፋይናንሳዊ ደገፍ ኣብ ደሓን ኩነታት ኣሎ ክንበሃል ንኽእል። ሃገራዊ ማሕበር ወለንታውያን ለገስቲ ደም ኣብ መላእ ሃገር ዘካይዶ ንጥፈታት ኣብ ምብራኽ ንቕሓት ሕብረተሰብን ምስሳን ትሕዝቶ ሃገራዊ ባንክ ደምን ዝምስገን ተራ ከም ዘለዎ ዝገለጸ ዶክተር ዮሃንስ፣ ሃገራዊ ባንክ ደም ነቶም ብደረጃ ዞባ ዝቖሙ ጨናፍሩ ንምዕጣቕ ይሰርሕ ከም ዘሎ ኣረዲኡ። እዞም ሃገራዊ ማሕበር ወለንታዊ ደም ተራን ኣበርክቶን ብቐሊሉ ክረአ ይከኣልኒ። ዓቢ እዩ። ከም ኢድን ጓንቲን ኮይንና ኢና ንሰርሕ ዘለና። ይህን ምሂን እንዳተባሃልና ብዙሕ እዩ ተሰሪሑ። ዋላ እተን ዞባታት ዘለዋ ማሕበር እውን ስጋብ ዞባ ኣሎ። ናብ ንኡስ ዞባ እውን ወሪደን ኣለዋ እተን ማሕበር ወለንታዊ ለገስቲ ደም። እሰን እውን ብጽቡቕ ይሕግዛና ከም ዘለዋ እየ ክግምግም ዝኽእል። ዶክተር ዮሃንስ ኣብ መወዳእታ፣ ምልጋስ ደም ኣብ ምጉዳል ወቕዒ ልቢ፣ ኮሌስትሮልን ብዝሒ ሓጺን ኣብ ጸላም ከብድን ዘጠቓልል ጥዕናዊ ረብሓታት ከም ዘለዎ ብምሕባር፣ ኣብ ሕብረተሰብ ከም ባህሊ ክሰርጽ ብውህደት ክስራሕ ኣዘኻኺሩ። ኣብ ተመሳሳሊ ዛዕባ፣ ኣብ ዞባ ሰሜናዊ ቀይሕ ባሕሪ ሕብረተሰብ ኣብ ልግሲ ደም ዝጸንሖ ግጉይ ኣመለኻኽታ ንምምእዛን ዝካየድ ናይ ጎስጓስን ኣስተምህሮ መደባት ክድፋኣሉ ምዃኑ ተገሊጹ። ማሕበር ወለንታውያን ለገስቲ ደም ብ13 ጥቅምቲ ንኣባላቱን ወከልቲ ዝተፈላለያ ትካላትን ኣብ ባጽዕ ኣብ ዘካየዶ ኣኼባ፣ እቲ ንቕሓት እናበረኸ እኳ እንተመጸ፣ ኣብቲ ዝድለ ደረጃ ንኽበጽሕ ግን እቲ መደባት ብዝሓየለ ከም ዝቕጸል ኣፍሊጡ። ኣቦ ወንበር ማሕበር ኣቶ ኣሕመድ ጃዕፈር፣ ቁጽሪ ወለንታውያን ለገስቲ ብሓፈሻ ኣብ ትካላት ናይ ዝነጥፉ ሰራሕተኛታት መንግስቲ ኸኣ ብፍላይ እናዓበየ እኳ እንተመጸ፣ ክሳብ ምምሕዳራት ከባቢ ከም ዝወርድ ንምግባር ውጥን ከም ዘሎ ሓቢሩ። ማሕበር ኣብ ንኡስ ዞባታት ባጽዕ፣ ጊንዳዕ፣ ኣፍዓበትን ናቕፋን ተሓጺሩ ዝጸንሐ ንጥፈታቱ ናብ ንኡስ ዞባታት ገልዓሎ፣ ሽዕብን ፎሮ ንኸስፍሖ ተበጋጊሱ ከም ዘሎ እውን ኣረዲኡ። ኣብ ናቕፋን ኣፍዓበትን ዝርከቡ ወለንታውያን ለገስቲ ደም፣ ጠለብ ደም ሆስፒታላት ኣብ ምምላእ ዓቢ ኣበርክቶ ይገብሩ ከም ዘለዉ ዝሓበረ ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ብወገኑ፣ ጥቕምን ኣገዳስነትን ልግሲ ደም ብምግንዛብ፣ ቁጽሪ ወለንታውያን ለገስቲ ዝብርክተሉ መዳይ ንምፍጣር ውህደት ናይ ኩሎም ኣካላት ከም ዘድሊ ኣገንዚቡ። ተሳተፍቲ ብጊዲኦም ንጹር ኣድራሻ ናይ ለገስቲ ብዕቱብ ክተሓዝ፣ ንነፍሲ ወከፍ ኣባል ድማ ካርድ ኣባልነት ክዳለወሉ ዝብልን ካልእ ለበዋታትን ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስማዓቶ መዛዘሚ ቃል፣ ኣብ ልግሲ ደም ዝሰላሰል ዘሎ ዕማም ንጂኦግራፊያዊ ኣቃውማን ክሊማን ናይቲ ዞባ ኣብ ግምት ብምእታው ዘተባብዕ ውጽኢት ይርከቦ ከም ዘሎ ብምጥቃስ፣ ንጥፈታት ማሕበር ወለንታውያን ለገስቲ ደም ንምድንፋዕ ኣብ ዝካየድ ስራሓት ምምሕዳር ዞባ እጃሙ ከም ዝገብር ኣረጋጊጻ። ኣብ መወዳእታ ብልግሲ ደም ንዝነጥፉ ዘለዉ ትካላት መንግስትን ሰራሕተኛታትን ናይ ኣፍልጦ ወረቐት ምስክር ተዓዲሉ። ንምንቅስቓስ ተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ደቀምሓረ ጾሮና፣ ነበርቲ ዓቕምታቶም ኣወሃሂዶም ብዝወሰዶ ተበግሶ ብደገፍ ማሽነሪ ተጸጊኑ። ነቲ ስራሕ ዝከታተል ዘሎ ኣብ ምምሕዳር ንኡስ ዞባ ጾሮና ሓላፊ ቴክኒክ መንእሰይ መርሃዊ ወልደገብርኤል ኣብ ዝሃቦ ሓበሬታ፣ እቲ ቀንዲ መትኒ ናይቲ ከባቢ ዝኾነ መስመር 12 ናይ ጽዕነት መካይን ካልእ ማሽነርን ብምውፋር ንኣርባዕተ መዓልታት ብዝተኻየደ ወፈራ ከም ተጸገነ ገሊጹ። ወኪል ኣመሓዳሪ ንኡስ ዞባ ጾሮና ኣቶ ነጋሲ ተስፋገርጊስ ብወገኑ፣ እቲ መስመር ንነዊሕ ዓመታት ጽገና ስለ ዘይተገብረሉ ኣዝዩ ተበላሽዩ ምጽንሑ ብምጥቃስ፣ ህዝቢ ኣብቲ ወፍሪ ንዘርኣዮ ቅሩብነትን ተወፋይነትን ሞጊሱ። ኣብ ንኡስ ዞባታት ፎርቶ ሳዋን ባረንቱን ነበርቲ ምምሕዳራት ከባቢ ግርማይካ፣ ሆሚብን ኮናን ኮም ዝመርሖ መደባት ከባቢያዊ ጽሬት ብምትግባር ተመሓላለፍቲ ሕማማት ንምግታእ ውጽኢታዊ ስራሕ ዓሚሞም። እቲ ዝተተግበረ መደባት ብነበርቲ ምምሕዳራት ከባቢ ግርማይካን ሆሚብን ንኡስ ዞባ ፎርቶ ሳዋ፣ ከምኡ እውን ብነበርቲ ምምሕዳር ከባቢ ኮናን ዓዲ ቲግለትን ንኡስ ዞባ ባረንቱ ክኸውን እንከሎ፣ ኣብ ምግታእ ብጉድለት ጽሬት ዝኽሰቱ ሕማማት ዓቢ ኣስተዋጽኦ ይገብር ኣሎ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ክኢላ ከባቢያዊ ጥዕና ኣቶ ተኽሎም ይዕብዮን ሓላፊ ህዝባዊ ጥዕና ኣብ ንኡስ ዞባ ባረንቱ መንእሰይ ሜሮን መብራህቱን ኣብ ዝሃቦ ሓበሬታ፣ እቲ ዝተተግበረ መደብ ኣካል ናይቲ ኣብ መላእ ዞባ ጋሽ ባርካ ዝሰላሰል ዘሎ ኮም ዝመርሖ መደባት ከባቢያዊ ጽሬት ከም ዝኾነ ብምጥቃስ፣ ነበርቲ ንዘርኣይዎ ንቑሕ ተሳትፎ ሞጊሱ። ሓላፊ ማእከል ጥዕና ፎርቶ ሳዋ ነርስ ሃይለ ሓየሎም ብወገኑ፣ ኣብ ዝተፈላለያ ዓድታት ዝትግበር ዘሎ ኮም ዝመርሖ መደባት ከባቢያዊ ጽሬት፣ ኣብ ትካላት ጥዕና ዘጋጥም ዝነበረ ጸቕጢ ኣብ ምቅላል ልዑል ኣስተዋጽኦ ስለ ዘለዎ ብሰፊሑ ክድፋኣሉ ኣተሓሳሲቡ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ድማ፣ መደባት ኮም ዝመርሖ ከባቢያዊ ጽሬት ኣብ ኩለን ዓድታት ብምልኣት ንኽትግበር ኣመሓደርቲ ከባቢ ብዕቱብ ክንቀሳቐሱ ኣዘኻኺሩ። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ላዕለዋይ ልኡኽ ጣሊባን ምስ ሰብ መዚ ቱርኪ ይዝቲ ከም ዘሎ ተገሊጹ። ንኣፍጋኒስታን ክግበር ብዛዕባ ዝግባእ ሰብኣዊ ረድኤት ንምምዕባል፣ ንግዳውን ዲፕሎማስያውን ዝምድናታትን ካብ ቀንዲ ኣጀንዳታት ናይቲ ዘተ ምዃኑ እውን ተገሊጹ ኣሎ። ምስ ምውጻእ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ካብ ኣፍጋኒስታን ኣብ ከተማ ካቡል ዝርከብ ኤምባሲኣ ዘይዓጸወት ቱርኪ፣ ዝምድናኣ ምስ ጣሊባን ንምድልዳል ክትሰርሕ ድልውቲ ምህላዋ ክትገልጽ ጸኒሓ እያ። ጣሊባን ኣብ ዝሓለፈ ቀረባ መዓልታት ኣብ ቀጠር ምስ ሰብ መዚ ኣሜሪካ ብተመሳሳሊ ዛዕባታት ከም ተዘራረበ ዝዝከር እዩ። ጣሊባን ካብ መፋርቕ ዝሓለፈ ወርሒ ነሓሰ ንኣፍጋኒስታን የመሓድር ከም ዘሎ ይግለጽ። ኣብ ከተማ ቤይሩት ሊባኖስ ሎሚ 14 ጥቅምቲ ምስቲ ኣብ ዝሓለፈ ዓመት ኣብ ወደብ ናይታ ከተማ ዘጋጠመን ህይወት ኣማኢት ሰባት ዝቐዘፈን ሓደጋ ነትጒ ዝተኣሳሰር ዕጥቃዊ ግጭት ከም ተወልዐ ማዕከናት ዜና ኣቃሊሐን። ብሰንኪ እቲ ኣብ መንጎ ዕጡቓት ሓይልታት ዝተወልዐ ግጭት ብውሕዱ ሽዱሽተ ሰባት ከም ዝሞቱን ልዕሊ 30 ከም ዝቖሰሉን እቲ ሓበሬታ ኣፍሊጡ። መንግስቲ ንጉዳይ እቲ ኣብ ወርሒ ነሓሰ 2020 ኣብ ወደብ ቤይሩት ዘጋጠመን ልዕሊ 200 ሰባት ዝቐተለን ሓደጋ ብዕቱብ ከም ዘይሓዞ እዩ ክውቀስ ጸኒሑ። እቲ ግጭት ሓደገኛ ኣንፈት ከይሕዝ ስግኣቱ ዝገለጸ ቀዳማይ ሚኒስትር ሊባኖስ ነጂብ ሚቃቲ፣ እቲ ኩነታት ክሃድእ ኣተሓሳሲቡ ኣሎ። እቲ ቅድሚ ሓደ ዓመት ኣብ ከተማ ቤይሩት ዝተኸስተ ሓደጋ ነትጒ ብሸለልትነት ከም ዝሰዓበ ዝወቐሱ ሓያሎ ወገናት ሊባኖስ፣ ኣብ ልዕሊ መንግስቲ ተቓውሞኦም ከስምዑ ከም ዝጸንሑ ጸብጻባት ይጠቕሱ። ሩስያ ጠለብ ምስ ዝቐርበላ ንሃገራት ኤውሮጳ እትገብሮ ቀረብ ባህርያዊ ጋዝ ከተዛይዶ ድልውቲ ምህላዋ ፕረዚደንት ፑቲን ትማሊ 13 ጥቅምቲ ኣፍሊጡ። ፕረዚደንት ፑቲን ነዚ ዝገለጸ ካብ 13 ክሳብ 16 ጥቅምቲ ኣብ ከተማ ሞስኮ ኣብ ዝቃናዕ ዘሎ ኣህጉራዊ ዋዕላ ጸዓት እዩ። ሩስያ ፖለቲካዊ ረብሓታታ ንምውሓስን ጸቕጢ ንምፍጣርን ንመጠን ቀረብ ባህርያዊ ጋዝ ናብተን ሃገራት ከም ዘጉደለቶ ንዝቐርብ ክስታት ብትሪ ዝነጸገ ፕረዚደንት ፑቲን፣ ኣብ መስርሕ ምዝዛም ዘሎ መስመር ባህርያዊ ጋዝ ኖርድ ስትሪም 2 ሃገሩ ነቲ ቀረብ ንምዕባይ ዝሃነጸቶ ምዃኑ፣ እንተኾነ ግን በቶም ነዚ መሰረት ኣልቦ ክስታት ዘቕርቡ ዘለዉ ኣካላት ብድሆታት ገጢምዎ ከም ዘሎ ኣረዲኡ። ቀንዲ ጠንቂ ናይቲ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ ነዳድን ባህርያዊ ጋዝን ኣብ መሰረታዊ ፖሊሲ ዕድጊ ሃገራት ኤውሮጳ ዝምርኮስ ምዃኑ ዝጠቐሰ ፕረዚደንት ፑቲን፣ ብሰንኩ ዕለታዊ ምቅይያራት ዋጋታትን ኣህጉራዊ ኩነታትን ብቐሊል ከም ዝጽለዋ ኣፍሊጡ። ኣብ ዝሓለፈ ወቕቲ ክራማት ዝተመዝገበ ልዑል መጠን ዛሕልን ኣብ ቀረብ ነዳድን ጋዝን ዝተኸስተ ምስንኻልን ሃገራት ኤውሮጳ መኽዘናተን ከዕብያን ካብ ዕለታዊ ቀረብ ክናገፋን ጽቡቕ ትምህርቲ ምንባሩ ድማ ኣስሚሩሉ። ብመሰረት ጸብጻባት፣ ብሰንኪ ለበዳ ኮቪድ-19 ተዓናቒፉ ዝጸንሐ ሃገራዊ ኢንዱስትሪያዊ ንጥፈታት ኣብዚ እዋን እዚ ይመሓየሽ ስለ ዘሎ፣ መጠን ጠለብ ጸዓት ሃገራት ኤስያ ብልዑል መጠን ከም ዝወሰኸ፣ ብሰንኩ ድማ ዋጋ ነዳድን ባህርያዊ ጋዝን ከም ዝዓረገ ጸብጻባት ይሕብሩ። ሎሚ 14 ጥቅምቲ ኣብ ደሴት ታይዋን ኣብ በዓል 13 ደርቢ ህንጻ ኣብ ዘጋጠመ ሓደጋ ባርዕ ብውሕዱ 46 ሰባት ከም ዝሞቱ ካብቲ ከባቢ ዝተፈኖ ዜና ኣረዲኡ። ብሰንኪ እቲ ሓደጋ ህሱያት ዝርከብዎም ልዕሊ 40 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና እታ ደሴት ኣሚቶም ኣለዉ። እቲ ባርዕ ዝፈጠሮ ሓደጋታት ነትጒ ንሰብኣውን ንዋታውን ክሳራታት መሊሱ ከም ዘዛየዶ ተገሊጹ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ እውን ተፈሊጡ ኣሎ። መንግስቲ ፈረንሳ ለበዳ ኮቪድ-19 ንምቁጽጻር ዝኣወጆ ህጹጽ ናይ እዋን ሓደጋ ድንጋገ ክሳብ ወርሒ ሓምለ 2022 ክናዋሕ ናብ ባይቶ ሃገሩ ሕቶ ከም ዘቕርብ ትማሊ 13 ጥቅምቲ ኣፍሊጡ። ኣፈኛ መንግስቲ ፈረንሳ ኣብ ዝሃቦ መግለጺ፣ ምስ ክስተት ከም ደልታ ዝኣመሰሉ ሓደስትን ዝያዳ ኣስጋእትን ጅራት ናይቲ ቫይረስ ደግሲ ለበዳ ክኽሰት ከም ዝኽእል ብምእማት፣ እቲ ተኣዊጁ ዘሎ ህጹጽ ናይ እዋን ሓደጋ ድንጋገ ክቕጽል ዘገድድ ምዃኑ እዩ ሓቢሩ። እቲ ኣዋጅ እንተ ደኣ ተናዊሑ፣ መንግስቲ ፈረንሳ ነቲ ለበዳ ንምቁጽጻር ንዘተኣታተዎ ከም ምዕጻው ትካላት፣ ምድራት ምንቅስቓስን ምትእኽኻባትን ዝኣመሰለ ቅጥዕታት ከናውሕን ዳግማይ ከጽንዕን ምሉእ ሓይሊ ክህልዎ እዩ። መንግስቲ ፈረንሳ ዝኣወጆ ህጹጽ ናይ እዋን ሓደጋ ድንጋገ ዝመጽእ 15 ሕዳር ከም ዘብቅዕ እዩ ዝግለጽ። ሓያሎ መንግስታት ኤውሮጳ ለበዳ ኮቪድ-19 ንምቁጽጻር ንዝኣወጅኦ ህጹጽ ናይ እዋን ሓደጋ ድንጋገ ናይ ምንዋሕ ስጉምቲ ከም ዝወሰዳ ዝሕብሩ ጸብጻባት፣ ፈረንሳ እውን ተመሳሳሊ ስጉምቲ ክትወስድ ተኽእሎ ከም ዘሎ የረድኡ። እስራኤል ትማሊ 13 ጥቅምቲ ኣብ ማእከላይ ሸነኽ ሶርያ ኣብ ዘካየደቶ መጥቃዕቲ ኣየር፣ ወተሃደራት ሶርያ ዝርከብዎም ብውሕዱ ኣርባዕተ ሰባት ተቐቲሎም። ብሰንኪ እቲ መጥቃዕቲ ካልኦት ሸውዓተ ከም ዝቖሰሉ ዝሓበራ ማዕከናት ዜና ሶርያ፣ ንዋታዊ ዕንወት እውን ከም ዝወረደ ኣፍሊጠን። ይኹን እምበር ነቲ ፍጻመ ብዝምልከት ብወገን እስራኤል ዝወጸ መግለጺ ዛጊድ የለን። እስራኤል ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ፣ ከምኡ እውን ኣብ ሶርያ ተደኲኑ ንዘሎ ወተሃደራዊ መደበራት ኢራን ዒላማ ዝገበረት ተደጋጋሚ መጥቃዕታት ከተካይድ ምጽንሓ ጸብጻባት ይጠቕሱ። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስግኣት ከም ዝኾነ እዩ ክሕብር ጸኒሑ ዘሎ። እስራኤል ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ልዕሊ 500 መጥቃዕታት ከም ዘካየደት እዩ ዝግለጽ። እቲ ተደጋጋሚ ወተሃደራዊ ፍጻመታት ኣብ መንጎ እስራኤልን ኢራንን ንዘሎ ምትፍናን ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ክንክን ክግበረሎም ዝጸንሑ ሰለስተ ዜጋታት ካብ ኮሮና ቫይረስ ሓውዮም ክፋነዉ እንከለዉ፣ ሓንቲ ዜጋ ድማ ብሞት ተፈልያ። ትሕዝቶ ሃገራዊ ባንክ ደም ንምስሳን ዝካየድ ስራሕ ብንቕሓት ክድፋኣሉ ጻውዒት ቀሪቡ። ነበርቲ ንኡስ ዞባታት ፎርቶ ሳዋን ባረንቱን መደባት ኮም ዝመርሖ ከባቢያዊ ጽሬት ብምልኣት ኣተግቢሮም። ኣብ ዜናታት ወጻኢ፣ ላዕለዋይ ልኡኽ ጣሊባን ምስ ሰብ መዚ ቱርኪ ይዝቲ ኣሎ። ኣብ ከተማ ቤይሩት ብዝተወልዐ ዕጥቃዊ ግጭት ሰብኣውን ንዋታውን ክሳራታት ወሪዱ። ሩስያ ንሃገራት ኤውሮጳ ትገብሮ ቀረብ ባህርያዊ ጋዝ ከተዛይዶ ድልውቲ ምህላዋ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ተኸታታሊት ፊልም ማይ ጮሎ መበል 94 ክፋል ስዒባ ትቕርብ እያ። ብወገነይ ግን ሰላም።